ኣብ መዓስከር ዓዲ ሓርሽ እንዲኺ ደለኺ? መን ኢኺ እሞ ሽምኪ? ሽምኪ እንድሕር ክትነግርኒ ደሊኺ ማለት። ኣነ ለምለም ተወልደ። ለምለም ተወልደ፣ የቐንየለይ። ካብዚ ሬድዮ ኤረና እየ ደዊለልኪ፣ ሓረጉ ወቐለታ እበሃል። ኣጋጣሚ እየ ረኺበኪ ንኻልኦት ኢልና ምስ ደወልና እሞኒ፣ እንታይ ኣሎ ካልእ ንማሕበረሰብ ዓለም ክንገር ትደልይዎ ብዛዕባ እዚ መዓስከር? እቲ ናይ ብቐዳማይ ተዘራረብናሉ፣ ነጊርናልኩም ኢና። ሕጂ ከኣ መሊስና ክንነግረልኩም እሞ፣ እንታይ ኣሎ ክትነግርዮ ትደልዪ? ምክንያቱ ትማሊ ምሸት በዚ ሞባይል ክድውሉ ኢሎም ከይዶም፣ ኣነ ዝፈለጥኳ ማለት እዩ። ቴሌፎን ክድውሉሎም ከይዶም፣ እንዳተኮሱ ክልተ ሞባይል ኣሕዲጎሞም፣ መንሾም ኣብ ገዛውቲ ኣትዮም ከዓ ያላ ክፈትዎ እንዳበሉ፣ እዚኦም ናይ ትማሊ እቶም ተጋሩ መሪሖሞም መፂኦም፣ ዕጡቓት ምስ ብረቶም ማዕረ ሓኽላፋት ገይሮም ኣብ መንኮብ ዝወቕዎ ወዲ ኣሎ። 12 ሞባይል ዝኣኽላ ከዓኒ የሕዲጎሞም፣ እንኮ በቃ ሃቡ ምስ በልዎም፣ ዘለኩም ምስ በልዎም፣ ኣሕዲጎሞም ከይዶም። መን እዮም እዚኦም? ሰንትራል ኮሚቴ ገለ እውን ሓድሽ ዕጡቓት እዮም። ምሸት በቃ ምስ ብረቶም መፂኦም እዮም ኣቢሎሞ። ነቶም ስደተኛታት ድዮም መፂኦም ድወስድዎም ደለዉ እቶም ዕጡቓት? እዎ፣ ኣብ ማእኸል መዓስከር፣ ኣብ ማእኸል ገዛውቲ ኣትዮም። ማዕረ ማዕፆ ናይ መንግስቲ ናይ ፎርኖ መስርሒ ዝተዋህብዎ ብናይ እንዳ ሞያ ዝሰልጠኑ እውን ማዕፆ ኣባላሽዮሞ ሰሮም ኣለዉ። ኣብዚ ሎም ምሸት እውን ከምኡ ማለት እዩ። ኮትባን ስለ ዘጋጠመ ኢሎም ሮንዳ ወፂኦም። ሎም ምሸት እውን መን ኢኻ ተበልዎም እንዳተኮሱሎም፣ እንዳመንጎስ ማሊሻ እንዳተኮሰሎም ንታሕቲ ገፁ ሃዲሙ ኣሎ። ብታሕቲ እውን እንታይ ኣጋጢምዎም ኣሎ፣ እንዳ ዝፀንሐ ግን እንዳተኮሰ ንታሕቲ ገፁ ከይዱ ኣሎ። ማሊሻ ማእኸል መዓስከር ኣትዮም፣ ማዕረ ምድስባስ ገዛ ቆልዓ ሰበይቲ በቃ ኣብ ስጊዕ ምስርሐ ኢና ዘለና። ሕማቕ ኩነታት እዩ ዘሎ ዓዲ ሓቂ። ድሞቱ ኣለውኹም ድዮም በዚ ተኹሲ፣ በዚ ትብልኒ ደለኺ እናተኮሱልኩም ስለ ዝኸዱ? ኣብ መዓስከር መፂኦም ይትኩሱልኩም ስለ ዘለዉ ዝሞቱ ኣለውኹም ዶ? ኣብ መዓስከር፣ እዎ፣ ሕጂ ኣብዚ መዓስከር ኣብቲ ቀዳማይ ዝነበረ ውግእ ነጊሮም ዝኾኑ እዮም በዓል መዓሾ። ኣብቲ ቀዳማይ ዝነበሩ ዝሞቱ ኣለዉ እዮም። ክልተ፣ ሓንቲ ብስንባደ፣ ሓንቲ ብበራሪ፣ ሓደ ቆልዓ ብበራሪ። ኣብዚ ናይ ትማሊ ከዓኒ ሓደ ተወቒዑ ሕክምና ኣትዩ ኣሎ። እቶም ካልኣት ከዓ ሞባይሎም ተሓዲጎም ሃቡ ምስ በልዎም ነብሶም ከውፅኡ ክብሉ ሞባይሎም ሂቦሞም ኣሎ። ሓደ ካብኣቶም ግን ብሓኽልታት መንኮብ ተወቒዑ ኣሎ። እዞም ዕጡቓት ዝበሃሉ ዘለዉ ከተለልይዎም ኣይከኣልኩምን? ካበይ እዮም? ማሊሻ ናይ ትግራይ ምዃኖም ተራእዮም እዮም። ምክንያቱ እቶም ቀይሕ ጸሊም ዝብሉ ናይ ካርታ ቆልዑ ሒዞም መሪሖሞም እዮም ዝመፁ። ናቶም ምዃኖም እውን ኣምሲዮም ይኣትዉ፣ ብገዛውቲ እውን ንታሕቲ ንቦታኦም ስለ ዘብሉ፣ ደሓር ኣነ ሕጂ ብዓይነይ ዝረኣኽዎ ተኩሱ ንታሕቲ ገፁ ብገዛና ንበረኻ ገፁ ሃዲሙ ከይዱ። ካብቶም ማሊሻ ግርግር ጎቦ ከባቢና ዘለዉ ጎቦታት እዮም ተዓሪዶም ዘለዉ። ዓዲ ሓርሽ ኣብ ሕማቕ ኩነታት ኢና ዘለና ጠቕላላ። እቲ ማእከላይ መንግስቲ ኣይኣተወን ድዩ? እቲ ናይ ፌደራል ኣብ ጥቓና ኣሎ ብሉኒ ነይሮም ብቐዳማይ ከዛርቦም ከለኹ ካብ መዓስከር ዓዲ ሓርሽ። እወ፣ ሕጂ እቲ ጥቓና ኣሎ ዝበሃል ኣብታ ከተማ ማይ ጸብሪ ዝበሃል ኣብኡ ኣለዉ። ንሳቶም ግን ኣብቲ ውሽጢ ከባቢ ዘሎ ጎቦታት ድሕሪ መዓስከርን ቅድሚ መዓስከርን ኣይከበብዎን። ኣብቲ ቅድሚት ናይ ከተማ እዮም ዘለዉ። በዚ እንዳ ጋብር ዝበሃል ከማን ሎማዓንቲ እቶም ማሊሻ ማዕረ ሓሊፎም ተኹስን ገለን ውዒሎም በዚ ማይ ጨረት ናይ ኤርትራውያን ዝጥቀምሉ ያላ ከይዱ ኢሎም ተንቢቦም ክትኩሱ እዮም ውዒሎም። እቶም ፌደራል ዝበሃሉ ግን ኣብቲ ማእከል ከተማ ናይ ማይ ጸብሪ እዮም ዘለዉ እምበር ኣብዚ መዓስከር ኣትዮም ሓለዋን ጸጥታን ኣይገበሩን። ዝኾነ ጸጥታ የብልናን ኣብዚ። ሕጂ እንታይ ኣጋጢሙ ንሮንዳ ወፂኦም ኣለዉ ድበልክኒ ነቶም ከነዘራርቦም ዝደለና ሰባት፣ ብኣጋጣሚ ኢና ንዓኺ ረኺብናኪ። ናበይ እዮም ከይዶም ኢልክኒ እሞ? ሕጂ ኣጋጢሙ ዘሎ እንታይ መሲሉኪ? ትማሊ ምሸት ከምዚ ዝብለኪ ክድውሉ መስመር ኣብይዎም ክድውሉ ዝወፁ ሞባይል ክልተ ሰብ ምስ ኣሕደጉ፣ እንዳተኮሱ ምስ ኣሕደግዎም፣ ተመሊሶም ከዓ ኣብ ማእከል ገዛውቲ ኣትዮም ክፈትዎ እንዳበሉ እንዳኳሕኩሑ በቃ ዝኣበይዎም እቲ ሓደ ዝተወቕዐ ሕጂ ምኽፋት ምስ ኣበዮም ባዕሎም ማዕፆ ገይሮም ኣትዮም ሓኽልታት ገይሮም ወቒዖሞ። ክፈትዎ ብልዎም ክፍት ኣቢሎም ከዓ ሃባ ዘለካ ወይ ገንዘብ ወይ ሞባይል ብልዎም ሞባይሎም ከዓ ሂቦሞም፣ ኣረኪቦሞም። ምክንያቱ ከይፈተው ህይወቶም ከውፅኡ ክብሉ። ሕጂ ከምዚ ስለ ዘጋጠመ እሞ በቃ ምናልባት ሮንዳ ጌርና እንተተዓገቱ ኢሎም ከዓ ከባቢኦም ንምሕላው ኢሎም ሮንዳ ወፂኦም። ከባቢ ንምሕላው ኢሎም ሮንዳ ዝወፁ ከዓ ማሊሻ እንዳተኮሰሎም ታሕቲ ገፁ ከይዱ ኣሎ። እቶም መዓስከርሲ ብረት ከይሓዙስ ከባቢኦም ንምሕላው ባዕሎም ሮንዳ ወፂኦም ኣለዉ ማለት እዩ። እቶም በዓል ቤትኪ ድዩ እዚ ክንዛረበሉ ዝፀናሕና ሓቂ? እወ፣ እወ፣ ዋላ ሓንቲ ብረት ከይሓዙ በትሮም ሒዞም ኣብቲ ከባቢና ደው ደው ኢልና ክንሕሉ ምናልባት ሮንዳ ኣለዉ ኢሎም ስቕ ተበሉ ኢሎም ሓሲቦም። ግን ሮንዳ ኣለዉ ኢሎም ስቕ ኣይበሉን፣ እንዳተኮስሎም ከይዶም ኣለዉ። እዞም ዝትኩሱ ዘለዉ ሕጂ ምልሻ ናይ ትግራይ ምዃኑ ከመይ ጌርና ከነረጋግጽ ንኽእል? ማሊሻ ናይ ትግራይ ምዃኖም ደኣ ፍሉጣት እዮም። ኣነ ባዕለይ ሕጂ ጺፋትና ኮይነ ካብኣቶም ፍሉይ ምስ ረኣኽዎ፣ ዋ፣ ኢለ ማዕጾ ፈው ኣቢለ ደው ኢለ ኣለኹ። እንታይ ድኦም ኮይነን እየን እዚአን ደቅና ሰዓት እንዳበልና ተጻረፈ። ኣብ ድነ ናይ ጺፋት ገዛና ኮይኑ ኢና ሰብ ገጹ ተኩሱ። ኣጋጣሚ ንሶም ግን ነብስኹም እለዩ፣ ጽግዕ ጽግዕ በሉ፣ ነብስኹም እለዩ ኢሎም ውሽጢ ውሽጢ ኣትዮም ስለ ዝጸንሑ፣ ልክዕ ኣብታ ጺፋት ገዛና ኮይኑ ሽዓ ኣላ ድነ እሱ ዝመጻ፣ ኣነ ማዕጾ ፈው ኢለ ደው ኢለ፣ በቃ ናብ ሰብ ገጹ። ምኽንያቱ ሽዓ ኢሎም ስለ ደው ዝበሉ፣ ኣሽዓ ኢሎም ስለ ዝጸንሑ ደው ኢለ እከታተል ጸኒሐ። እንዳተጻረፈ፣ እንታይ ድኦም ኮይኖም ደቅና ሰዓት እንዳበልና ተጻረፈ፣ ተኩሱ ንታሕቲ ገጹ ከይዱ። ማሊሻ ትግራዋይ ምዃኑ ከዓ በቃ ፍሉጣት እዮም። ምኽንያቱ ከባቢና ስለ ዝኾኑ፣ ክሓልፉ ገለ ክብሉ ፍሉጣት እዮም። ብኣንጻሩ ግን ናይ ሻዕብያ ወተሃደራት ኣብ መዓስከር ኣትዮም ሰብ ይወስዱን ይቐትሉን ይዝርፉን ኣለዉ ዝብል ሓበሬታ ኣሎ። ብዛዕባ እዚ ኸ ትፈልጥዮ ነገር ኣለኪ ዶ ለምለም? ኣነ ብዛ ነብሰይ እኳ ኣብዛ መዓስከር ከምኡ ዝፈልጣ የብለይ። ወረታት ኣሎ እንድዩ፣ ኣብ ሕንጻጽ እዮም ዝብልዎ ዘለዉ፣ እሱ ከዓ ማዕረ ክንደይ ንጹርነት ኣለዎ ብዙሕ ዝፈልጣ የብለይን። ኣነ እታ ዝፈልጣ እዛ ተጋጥም ዘላ ናይ ስርቅን ናይ ተኹስን እየ። ህዝቢ እዚ መዓስከር ኣብ ሕማቕ ኩነታት ከም ዘለዎ ብሰንኪ ዝኽፈትዎ ናይ ሰራዊት ናይ ተኹሲ፣ ከምኡ ድማ ጥሜት ናይ ራሽን፣ እዚአን እየ ዝፈልጥ ኣነ። እቲ መግቢ እስካብ ሕጂ ፍታሕ ኣይተረኽበን። ኣብ ዝሓለፈ እዋን ከዛርቦም ከለኹ ነዛ ወርሒ እዚኣ ጥራይ እያ ናይ መወዳእታ ወርሒ ደለና ተባሂሉ እሞ ቁሩብ ክሳብ ሕጂ ረድኤት ኣይረኸብኩምን? ዋላ ሓደ የለን። ከምኡ ዝብል ሓበሬታ ሂቦምና ነይሮም። ሰኔ ሰሉስ ክኣትወኩም እዩ ዝብል ሓበሬታ ሂቦምና ነይሮም። ዋላ ሓደ የለን። ዝኣተወ ራሽን የለን። ዋላ ዝኾነ በቃ ዝመፀ ሓበሬታ የለን። ኣብ ርእሲ ጥሜቱ ይንለሰ። ማይ፣ ሕክምና፣ ካልእ ከ መግቢ ከም ደየለ ፈሊጥና ኣለና እሞ ማይ ከ፣ ማይ ወይ ሕክምና እንታይ ትገብሩ ኣለኹም? ማይ ካብ ዒዳ እንዳምፀሰት ቅድም እዚኦም ሓራ ሕክምና መድሃኒት ዝዕድልዎን ከይድና ነይረን። ቡምባ ክባላሸውኩም ኢሎም እተን ዝዓደልና ኣብ ገዛና ዝፀንሓ ከይድና ጌርና ክንጥቀም ፀኒሕና። ሕጂ ዝዕድል ከይድና የለን። በቃ ኣምላኽና ኣሚንና ማይ ዒዳ እንዳምፃና ኢድና ንሰቲ ኣለና። ሕክምና እውን ዘሎ እኹል መድሃኒት ኣይፀንሐን። እቲ ዘሎ ናይ ፈርስት ኤድ ነገራት ግን እቶም ኤርትራውያን የብልዎ ኣለዉ። ዋላ ሓንቲ ቆልዑ ሓሚሞምና ከይድና ሽሮበ የለን ኢሎምና፣ ክወሃቡ ዘይግብኦም ከይድና፣ ዋ፣ ዝባኽነ ገይሮም ደቂ 4 ወርሒ ክወስድዋ፣ ንባዕለይ ቆልዓ 4 ወርሒ ኣለኒ። ዝባኽነ ገይሮም ኣዱነ የለን። መማረፂ የለን፣ የብልና ሽሮበ መድሃኒት የለን ኢሎምና። በቃ ናይ ረስኒ መርፍእ ናይ ቁስሊ ጥራይ እያ ዘላ። ካልእ ዋላ ሓንቲ መድሃኒት የለን። በቃ ኣምላኽካ ኣሚንካ ምስ ኣምላኽ ምውዳቕ ጥራይ እያ ዘላ። ማይ የለን፣ ሕክምና የለን። ኤርትራውያን ፈርስት ኤድ እዮም ተወሲዶም ዘለዉ። እቲ ማይ ከኒና ገዲፎምልና ነይሮም ድበልክኒ ንማይ መፅረይ ማለት ድዩ? እወ፣ ቡምባ ክባላሾ ሓደ ሓደ ግዜ ታንከር ክባላሾ ከሎ ማይ ዒላ እንድሕር ኣምፂኹም እዚ ከይና ናብ ሓንቲ ጌርካን ሓንቲ ከይና ተእትዉ እንዳበሉ ይዕድሉና ነይሮም። ሕጂ ከምኡታት ማይ ፅሩይ ቡምባ ክንሰቲ ከለና ማይ ቡምባ ይስእና ሰብ። ንመሐለውታ ኢልና ዘቐመጥናዮ ነይሩ ግን እዛ ሕጂ ተጠቒምና፣ ሕጂ ግን በቃ ዝሓዝናዮን ወዲእና ዓራት ዝዕድሎ ዘየለ ኮይና ንብል ኣለና ማለት እዩ። ቆልዑ ከይሓሙና ጥራይ ኢና እታ ስታይ ንገብር ዘለና። ማይ ኣፍሊሕና ገለ ነቶም ቆልዑ ዓበይቲ ከዓ ዋላ ሓደ ስታይ ነብለና። ማይ ናይ ዒላ ከ ብቐሊሉ ክርከብ ከኣል ድዩ ለምለም? ማይ ናይ ዒላ በቃ ብምኽንያት ንክትጀ ከብሉ ገለ ቀንዮም። ሕጂ ከዓ እቲ ዒላ ንባዕሉ ኣብ ማእኸል መዓስከሪ ንክንሱ እቶም ተጋሩ እዮም ዝሸጥዎ። ብቕርሺ፣ ሕማቕ ማይ ብቕርሺ፣ እቲ ዝስተ ማይ 2 ቅርሺ 3 ቅርሺ እንዳኽፈሉ እዮም ዝህቡኻ። ንባዕላ እታ መምፅእ ማይ ክሳብ ስታይ እያ ዘላ። ብጣዕሚ ሕማቕ እዩ ዘሎ እቲ ዜና። ቁሩብ ኣይተመሓየሸን ኣሎ ካብቲ ቀዳማይ ተዘራረብናሉ ምስ በዓል ወዲ ሃለቃ እሞ መዋፅኦ ይሃብኩም። ካልእ እንታይ ኣሎ ክትነግርዮ ትደሊ? ተጠቐምላ እታ ግዜ። ኣነ ሓረጉ ሓፍተይ ብጣዕሚ ክደልዮ ክነግሮ ዝደሊ በቃ ስደተኛ ኤርትራ ኣብ ሕማቕ ሃዋህው፣ ኣብ ሕማቕ ፀገም፣ ጭንቂ፣ ሽግር ኣብ መደሰጃው ከም ዘለኹ በቃ ኣሕቢርካ ክትነግርለይ ይደሊ። ምክንያቱ ኣብ ሕማቕ ሃዋህው ኣሎ። በቃ ብጥሜት፣ ብፅምኣት፣ ብተኹሲ፣ ብጭንቂ፣ በዚ ኩነታት ናይ ክልተ ፀላእቲ ኢሎም ዘወሃብዎ ዘለዉ ደቂ ሃገር ክንሶም በቃ ኣብ ሕማቕ ኩነታት ከም ዘሎ ንዓለማት ክሰምዖ፣ እዚ ሰብ ስደተኛ ሓደ መገድን ሓደ መዕለብን ክገብራሉ ኣብ ዝሓፀረ ግዜ። ምክንያቱ ኣብ ዝሓፀረ ግዜ እንተዘየቢለንኦ ኤርትራ ተመሊሳ ትወግኣና ኣላ ንዝብል ሕንሕነ ኣብ ኣፍና እውን ይብሉና ኣለዉ። እንታይ ዲኹም ሻዕብያ ንስኹም ዲኹም ተውግኡና ዘለኹም ዝዓይነቱ ፀርፊ ኣብ ኣፍና እንዳፀረፉና ሓልፉ ኣለዉ። ስለዚ ሕነ ናይ መፍለዪ ዝዓይነቱ ከይገብሩና ኣብ ኣስጋኢ ኩነታት ኢና ዘለና። ሕራይ፣ ሕራይ እሞ ለምለም ሓፍተይ ብጣዕሚ የቐንየለይ፣ ክብረት ይሃበለይ። ነቶም ካልኦት ከኣ ካብ ሮንዳ ምስ ተመልሱ ክንድውለሎም ኢና፣ እንታይ ኣጋጢሙ ኣብቲ መዓስከር። ዕድል ጌርና ንዓኹም ከማን ረኺብናኩም፣ ነቶም ካልኦት መዓስከራት ክፈቲና ክሳብ ሕጂ ይሰለጠናን። እሞ ብጣዕሚ እየ ደመስግነኪ፣ ካብ ዘለኹሞ ጸበባ ወጺኹም ዝሓሸ ራህዋ ክትረኽቡ እምነየልኩም። እታ ክእለትና ሓበሬታ ንህዝቢ ዓለም ምንጋር እያ እሞ ክነግረልኩም እየ። ለምለም ሓፍተይ መዋጽኦ ይሃብኩም፣ የቐንየለይ ከኣ ክብረት ይሃበለይ። ጸሎትኩም ሒዝና ይንስእና ንኸውን። ኣሜን። ሓራይ የቐንየለይ፣ ክብሪ ሃብኩም፣ ነጸገምና ዝፈተሽካ ብጣዕሚ እየ ዘመስግን፣ ክብሪ ሃበለይ። ለምለም ከኣ ኣጆኺ፣ ኣጆኺ፣ ተስፋ ከይትቆርጺ፣ ኩሉ ሽግር ሓለፋ እዩ። ኣብ ራህዋ ክንራኸብ ኢና ብርግጽ።